سلام تخطات نايز channel كما يتخونوا تبوكت كونوا ناي وتر تمنيتنان بهجنانيو لومون كم وترو أقداسن وانا وانت حسوا تاتيزنا لكم متسينا لنا كسامو داتا نايز مدام سانا خدصنهم بخبر نعدمكم لايك جيركم كجمر دما نتحساسب أزيا أقداس حبريتا كم وتر كنبكم هنا مجمريا بزغن جمر let's go. Some of the day's key developments now. The White House says a second round of peace talks with Iran is being discussed as Donald Trump reiterates his belief that the war in Iran is very close to being over. Hours after a historic round of talks between Israeli and Lebanese officials, there are fresh cross-border strikes between the IDF and Hezbollah. The Israeli Prime Minister has convened his security cabinet. Iran threatens to block trade through the Red Sea, the Persian Gulf and the Sea of Oman if the US continues to blockade Iranian ports and shipping through the Strait of Hormuz. And in some of the strongest language from the British government so far, the Chancellor says she's frustrated and angry that Okay. انتي نسمع لنا بزح نقرات زقراج حبريتاينا نسمع زلنا بتحدي دونالد ترامب نتكوينات كودو كم زدل زلو زقلس حبريتاينا نسمع لنا اب رياليتي بقمت عليو نتكوينات كودا كم زدل زلو قال ملن يوم كزاره بزفتن زلو اب كون الندقن بقمت علي خيط كم زلو كاسمعكم يا دحان اسمع مبزي. But we have the greatest military in the world, not even a contest. And think of it, they have no Navy. They have no Air Force. Everything's been wiped out. They have no anti-aircraft equipment. They have no radar. I don't know how much longer they can survive. I don't know how much longer they can go because they've been hit very hard. So the president حجي كم تريوا زلهم انتهي زبل زلو دارقا نيرانسي كل وتهدرا عقمناتنا الداخيبنا ينا يبلالو زازر بازيا كاب مجمريا معاتنا يتكوينات مستزاربايو بزن الزارب زلو حق انت زخو نيرو ابقى قدامي سو من التكوينات متودنو نو ابقى قدامت سلسته معالت متودن نيرو تكوينات سلازي زبلو زلو نشت راي دبلو زربايو جن كالكا حقتات كسمع تجمير له this is not دونالد ترامب بزح غزي يحسني انا بل تم حساب كن نمتلال نصلايون يتقمليو اجي التكوينات كودايو دمسل زربا كزارب قنيلو بزح سبون تي داغاتاتون تاريخ مستاك ماركت نلعل جامب غيرلو كالوت ماركتات كريبتون تو سم اكستنت نلعل ديبلو ازي نتي ماركتس كونفيدنسن نغزيو دحان زخونه منفس نمفتار استتقمل تاكتيك كون خليو عبايتا جن بقمت علي يسرح زلي يزبال زلو انتهينا معلتشون دحريلكم نتم زفلطو نزي سبزي سغيل كاب زربات رايك تسمعوا بالكان there are other aspects ابزني دونالد ترامب كتكتاتلو زلكا ابزن خيد by our great friend of the show, Professor Robert Pape of the University of Chicago, author of The Escalation Trap on Substack, which everybody should go subscribe to. Thank you very much for joining us, sir. We appreciate your time. Oh, absolutely. Always great to talk to you. So let's go ahead and start with some of the latest news from the Washington Post. We'll put it up here on the screen. It appears now some thousands more U.S. troops are heading to the Middle East as Trump seeks to squeeze Iran. Professor, you have long held that these ceasefire talks and others remain either a cover or a delaying to the inevitable escalation to ground. مجمريا كم تري وزلهم دي واشنطن بوست مالت مبزحت غزي نتنا كويناتن ورا كويناتن زي زراسنو ميدياتا سلو زخونو ازي تمنكس بدحر مغارجا زحسبو زليو دونالد ترامب انتي زاربالو وايت هاوس انتي زاربالو يكون كان كترزالك انتي قبرلو كل غزي خندق ماينا زيا بزعبا ايرترا ديو بزعبا افريكا ديو بزعبا اوروبا ديو بزعبا ايران ديو بزعبا زخون يغون بزعبا تشاينا ديو بافوم تايبلو يكون افوم از تراش وحفيتي دزاربو ترجم يبلون تكباراتهم رأيو من أمريكا ترى يكون اسمه بالعالم ول زربا كل يوزخلو تكباراتي تقند زنقرك سلازي تكباراتهم انتاي دونالد ترامب انتاي قبرالو زعبا إيران كالاي قصنا يزرب قبريه كوينات كودا يخلي أبز غربا 5 خون يخلي بلا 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 بلالو تكباراتو كن رأيوه US sends thousands more troops to mid east as Trump seeks to squeeze Iran سلازي ببسح سراويتي يقتلو كجف سراويتي يقتلو مقراصنا يتقصي ናይ ዓቕሊ ፅበት ዝገበረ ሽግር ስለ ዝገጠሞ እዩ ስለዚ ንግዚኡ ንክዳለዩ እጅ እንታይ ዝበሃል ዘረባ ኣሎ እመታ ኢራን ስቑኢላ ድያ ትቦም ነዚኦም ሰባት እዚኣቶም ተተዳልዮም ንክሃርምዋ ዝብል መልስናቱ ፕሮፌሰር መሓመድ ሞራን ድሂቡ ነይሩ ኢራን እውን ምድላው ስለ ዘድልያ እዩ ኢሉ ንዓታቶም ጥራይ ኮነ ምድላው ዘድልዮም ኢሉ ኢራን እውን እቲ ሲስፋየር የድልያ እዩ ምቁራፅ ናይ ተኽሲ ጌራ እንታይ ትገብር ከም ዘላ ኢራን እውን ከርእየኩም እየ ስለዚህ ምቁራፅ ተኽሲ ንክልትዮም ሞቢላይዜሽን ክገብሩ የድልዮም እዩ ዘየድልዮም ኣይኮነን ናው እዚ ትሪእዎ ዘለኹም እቲ ምቁራፅ ተኽሲ እዚ ኩሉ ዝርርብ ዝግበር ዘሎ ብምሉእ
ልክዕ ከምቲ ቅድሚ ኩናት ምጅማሮም ኣብ ዖማን ፀኒሖም ናብ ጀኔቫ እናገበሩ ዝርርብ ዘካይዱ ዝነበሩ again it's a delay tactic መደናጎይ ነቲ ኩናት ንምግባር ሰራዊቶም በቦቱ ክሳብ ዝሕዝ ዝግበር ዘሎ ታክቲክስ እዩ ከም ንሪኦ ዘለና ሕጂ እውን እንተኾነ እንታይ ዓይነት ኩናት ይምበር ገጅፍ ኩናት እዩ ክግበር ዝበሃል ዘሎ ስለዚ እቲ ኩናት ተወዲኡ ዝብልኩም ወይ ከም ዝተወደአ ሲግናል ክገብር ዝፍትን ዘሎ ዶናልድ ትራምፕ it's a lie he's just trying to ነቲ ዕዳጋታት ከረጋጊ ደልሎ ኢራን ፈልጥወ ኢራን ምንቅስቃሳት ናቱ ስለ ዝፈልጡ ክሸኽዑ ይክእሉን እዮም ንመን እዩ ዘሽክዕ ዘሎ ንዕዳጋታት ኮላፕስ ክገብረሉ ይደሊ የለን እንታይ ገብር እዩ ዝደሊ ንዕዳጋታት ኣታሊልካ ገለ ቁርብቲ ዕዳጋታት ምስ ተዓገሰ ወታደራዊ ስጉምቲ ትወስድ ሽዑ ዕዳጋታት ፋሕፋሕ ክብሎም ዝጀመረ ድማ ሰላም ክገብር ክውድኦ ኢልካ ድማ ነቲ ዕዳጋታት ተዕግሶ ድሮ ስቶክ ማርኬት ከመይ ገይሩ ጃምፕ ገይሩ ሪኢኹም ኣለኹም በዘን ዝተባሃለ ዘረባ ካልኣይ ገፅ ዝርርብ ኣብ ፎክስ ኒውስ መፅዮ ኣብቲ ቅድሚት ክብለኩም ፀናሕኩም እዚ ድማ እንታይ ይብል ነይሩ እቲ ኩናት ኩናት ክውዳእ ከም ዝኽእል እዩ ዝዛረብ ስለዚ እቲ ኩናት ኣብ ዝቐረባ ከም ዝውዳእ እንድሕር ዝዛረብ ኣሎ ኮይኑ ዕዳጋታት ናይ ግድን እዩ ዋላ እቲ ኩነታት ኣብ ባይታ ዘሎ ከይተቐየረ ከሎ እቲ ኦፕቲሚዝም እቲ ስፍውነት ነቲ ዕዳጋታት ንላዕሊ እዩ ዝገብሮ ስለዚ ኣጋይን ሓንቲ ነገር ደጋጊመ እዚ ቻነል እዚ ምናልባት ኣብዚ ሕጂ ብዙሕ ናይ ስታክ ማርኬት ናይ ክሪፕቶ ሓበሬታ ስለዘይሂበኩም እምበር ብዓብዪ ክፋል ብዛዕባ ዝዛረብ ቻነል ከም ዝነበረ ትፈልጡ ኢኹም እዩ እውን ሕጂ ኣነ እንታይ ዝብለኩም ዶናልድ ትራምፕ ንእስራኤል ኣጀንዳ ናይ እስራኤል ይሰርሕ ዘሎ ኣጀንዳ ናቱን ኩሉ ግዜ ሃብቲ ናቱን ገንዘቡን እዩ ንሱን ደቁን እንታይ ገብሩ ኣለዉ ዘረቡ ይትከታተሉ ተግባሩ ረአዩ ኢለኩም ኣሎ ንሱን ደቁን ሄቪሊ ኢንቨስትድ እዮም ኣብዚ ስቶክ ማርኬት ኣብ ክሪፕቶ ኣብ ካልእ ስለዚ ነዛ ኩናት ከም ገለ ገይሩ ምስ ወፀ ንኩሉ ዘለዎ ሓይልታት ተጠቂሙ ነቲ ዕዳጋታት ንሰማይ ክትኩሶ እዩ ንዓና ወይ እውን ነቶም ሃብታማት ገለ ሓሲድ ንነፍሱ ካልኣይ ድማ እቶም ኣብ ዙርዩ ዘሎ ዕሩኽቱ ወይ እውን ቀረብቲ ኩሎም ናይ ገንዘብ እዮም ስለዚ ንዓታቶም ድኻ እንድሕር ኮንካ ኢንቨስትመንት ተዘይብልካ ገለመለ ዶናልድ ትራምፕ ዝግድስ ኣይኮነን ብዛዕባ ድኻታት ዝግደስ መራሒ ይኮነን አንፎርቹነትሊ ሪኢና ኣለና ፈሪሃ እግዚኣብሄር ዘለዎ ይኮነ ንባዕሉ ከም እግዚኣብሄር ነፍሱ ዝቆፅር ምዃኑ ለንቀነ ሪኢና ኣለና ስለዚ ነዚ ተግባራቱ ጥራይ ተኸታተሉ ንነፍሱ ክብል ነቲ ዕዳጋታት ክትኩሶ ኢለኩም ነይረ ስለዚ እዚ ሕጂ ዝገብሮ ዘሎ ድሌት ናቱ ይኮነን እስራኤላውያን ገለ ጠዋዊዮም ዝገብርዎ ዘሎ እዩ ከም ገለ ገይሩ ነዚያ እንተወፂእዋ ግን there will be ዋላ ኣብ 5 ዓመት ኣሜሪካ ክስበር ትኾን ኣብ ግዜኡ ግን ስታክ ማርኬት ይኹን ክሪፕቶ ንላዕሊ ከም ዝኸይድ ክገብሮ he will do everything in his power ነታ ጉዳይ እንታይ ክገብራ ንነፍሱ ክብል ስለዚ እንታይ ኩሉ ግዜ if you can beat them join them ክትቅይሮም ክትስዕሮም ዘይትኽእል ተኮይንካ ምሶም ኮንካ ትረባሕ ኣለካ ኣነ ማያ ዝብሎም join the markets ተጠቀሙሉ ዓቕሊ ግበሩ እዚ ኩሉ ዝገብሮ ዘሎ ፈንጠርጠር ክዕርየ እዩ ምክንያቱ ታኮ ይሳጉኡ ዕግርግር ገይሩ ተመሊሱ ሶሪ መንገዲ ክቅይር እዩ ዝምበር ዝውዳእ ነገር የብሉን ስለዚ ታሪፍ ኢሉ ይብገስ ዕዳጋታት ምስ ተረበሸ ገዲፈ ኣለኹ እዚያ ናይ ኢራን እውን ክገድፋ ክንደይ ግዜ ፈቲኑ ኣሎ ግን ተታሒዙ ስለ ዘሎ ኪት ተመለስካ በሃል ኣሎ ክገድፋ ይፍትን ኪት ተመለስካ ይብልዎ ኣለዉ this is a little bit different story ንመለስ ኣብቲ ስቶሪ ብሓቂ ኣብቲ ኩናት ክግበር ዝኽእል ዝበሃል ዘሎ remain either a cover or a delaying to the inevitable escalation to ground troops. Just confirm your hypothesis. How are you looking at this structurally? Oh, absolutely. Yeah, this is exactly what I've been saying. So we can pay attention to the rhetoric, which is the noise, or we can pay attention to the movement of troops, which is the signal. Mm-hmm. And what you are seeing is over and over and over again, this has been now in our 7th week of this war, there's all this noise about back and forth rhetoric. What does this mean or that mean coming out of the White House? But what you see are troop movements. And those troop movements are going in one direction. There's not troop movements coming out. There's troop movements going in. And they're going in, just as I said, they're going to be limited. They're going to go in salami slicing, essentially. And that is what you are seeing. We are not on a path of peace. We are on a path. The war is metastasizing. Mm-hmm. And we are seeing thresholds being broken. There's multiple, and I'm glad to talk about those. But what you are... ብዛዕባ ዶናልድ ትራምፕ ዝዛረበ ዘሎ ኖይዝ ጫውጫው ገዲፍኩም ኣብ ትሕቲ መጋረጃ እንታይ ይገብር ኣሎ ረዩ ምንቅስቃሳት ናቱ እንታይ እዩ ካብዚ ኩናት ዝጅምር ወላ ካብ ቅድሚ እዚ ኩናት ጀሚርና ሰራዊት ይኣትሎ ኣፅዋራት ይንቀሳቀስ ኣሎ በረኻብ ኩናት ይቐርባ ኣለዋ ናብ ማእከላይ ምብራቅ ይኸይድ ኣሎ እምበር ይምለስ ኣሎ ንብል ሰማይ ኣለና እዚ ዓብ ሲግናል እዩ ዝብል ዘሎ ትምልክት እዚ እዩ እንታይ ይብሉ ኣለዉ እንታይ ክዛረቡ ይፍትኑ ኣለዉ ኣብ መንጎ ንዑታት ምርኣይ ኣገዳሲ ይኮነን እዚ ነቲ ኩነታት ክዓቢ ዝኽእል ዳእምበር ክንእስ ዝኽእል ክጎድል ዝኽእል ጠጠው ክብል ዝኽእል ምልክት ንርኢ ኣለና ኢሉ ሓደ ካብቶም ነቲ ኩናት ብረቂቕ ዝዛረበሉ ዘሎ ክሳብ ሕጂ ዝበሎ ድማ ብፍላይ ሓንቲ ቻርት ላቶታ ኤስካሌሽን ትራፕ ትብል ዶናልድ ትራምፕ
ድኩናት ከበርቱ ዕምበር ከቕልሎ ምርጫ የብሉን እዩ ዝብል ዘሎ ምክንያቱ ኢራን ዕድል ሂብዎ የለው ዕድል ሂብዎ ስለዘየለው ንኢራን ብክሳብ ሕጂ ብዝገበሮ ክዕወተሎም ኣይከኣለን ኣሎ ከምቲ ንሱ ዝደልዮ ስትራቴጂክ ዓወት ማለት እዩ ታክቲካል ዓወት ኣይኮነ ኢልካ ደብዲብካ ኣቃፂልካ ገለ ኣይኮነ ስትራቴጂክሊ ክዕወተሎም ኣይከኣለን ኣሎ ኢራን ኣብ ነፍሲ ወከፍ ኤስካሌሽን ዝገበሩ ኣሜሪካ ነቲ ኩናት ክዕብይዋ ብዝፈተኑ ካብ ናቶም ዝብርትዕ መንገዲ ሒዞም ይመፁ ኣለዉ ስትራቴጂክሊ ንኣብነት ወሽመጥ ሕርሙዝ ምዕፃው ዶናልድ ትራምፕ ኣይሓሰቦን ነይሩ ንዑ ንክፈትሕ ጥራይ ክንደይ መስገድላት ኣትዩ ኣሎ እዚ ብሎኬድ ዝበሃል ዘሎ ደገሎ ኩሉ ናው ኩሉ ዝናተሓሓስከያ እንድሕር ከይድካ the situation is actually very very ክብድ ኣብ ዝበለ ደረጃ ይኸይድ ከም ዘሎ እዩ ዝነግረና ዘሎ እዚ እቲ ሓደ ክኸውን ከሎ ብወገን ኢራን ከ what exactly is going on ኢራን ካብ ከመይ ትሪኦ ኣላ ነዚ ጉዳይ እዚ ክልተ ነገር ከሪአኩም እየ ነዚያ ተመሊስና ክንሰምዓ ኢና መጀመርያ ኢራን ኣብዚ ምቁራፅ ናይ ተኩስ እንታይ ትገብር ኣላ ስሙ And one of them is on your screen right now. And this is Iran. And you can see that there's earth-moving equipment there digging. And they are digging for missile launchers trapped underground amid the ceasefires, our understanding from these images. Front-end loaders can be seen scooping up the rubble from blocked tunnels. Now, keep in mind the context here, right? Yes, you're technically in the middle of a ceasefire, and it's significant that they're digging out the launchers. But also this context, which is the most recent U.S. intelligence assessment that we have, found that about half of Iran's missile launchers were still intact after a month of fighting. So even as the President of the United States says that the war is over, the U.S. has won, that reality, of course, is important. And many of those launchers may have been buried underground, not necessarily on purpose, but by U.S. and Israeli strikes on tunnel entrances, hence the front. ሕጂ እንታይ እዮም ዝብሉ ዘለዉ እዚ ትሪእዎ ዘለኹም ኢራን ድማ ነቲ ብደብዳብ ናይ ኣሜሪካን እስራኤልን ተደፊኑ ዝነበረ ታነላት ናታ ኩዒታ እቶም ላውንቸርስ ሓደ ሓደ ተዓቢጦም ዝነበሩ ኣብ መሬት መተኮሲ ናይ ሚሳይላት ናታ ማለት እዩ ቀንዲ እቲ ታርጌት ናይቲ መጥቃዕቲ ናይ እስራኤል ናይ ኣሜሪካን ነቲ ታነልስ ክሃርምዎ ይክእሉን እዮም ክበፅሕዎ ከም ዘይክእሉ ይፈልጡ እዮም ሕጂ እንታይ ገብሩ ነይሮም ነቲ መዋፅኦ ኣፍ ደገ ናቱ እዮም ዘበላሽው ነይሮም ኣብቲ ታነልስ እዚ ክወፅእ ከም ዘይክእል ክገብርዎ ኣብቲ ከባቢ ብዙሕ ግዜ ይድብድብ ነይሮም ስለዚ ኢራን ድማ እዚ ምቁራፅ ተኩስ ምስ ተኣወጀ ተቐላጢፎም ነቲ ተበላሽዩ ዘሎ ኩዒቶም ገለ ካብኡ እተን ላውንቸርስ ነቲ ሚሳይል መተኮሲ ዘድልይዎም ዝነበረ ከውፅኡ ጀሚሮም ከም ዘለዎ እዩ ዝንገር ዘሎ 50 ሚእታዊት ብናቶም ብናይ ኣሜሪካ ገምጋም እዚ ናይ ኣሜሪካ ሰላያዊ ገምጋም ሓደ ወርሒ ኩናት እውን እንትኾነ ፍርቂ ወታደራዊ ዓቕሚ ናይ ኢራን ዘይተተንከፈ ምዃኑ እዮም ዝነግሩ ዘለዉ ስለዚ ኣገይን ንሓደ ወርሒ ድዩ ልዕልዩ ንዝነውሐ ኢንተንሲቭ ኩናት ከዋግኦም ዝኽእል ዓቕሚ ከም ዘለዎም ኣሜሪካ ባዕሎም በፂሖም ኣለዉ እዚ ኩሉ ደብዲቦም እውን ኣቃፂልናዮ ዝብለዎ ዝነበሩ ከምዘይ የቃፀሉ ስቲል እቲ ታነልስ ናቶም ኢንታክት ከም ዘሎን ካብኡ ከውፅኡ ጀሚሮም ከም ዘለዉ እዮም ዝርእዩ ዘለዉ ሕጂ እንታይ ይብል እስከቲ ሚድያ ሂፖክሪሲ ሓሶትን ምስልዩነት ናቶም ከመይ ገይሮም ኣብ ምቁራፅ ተኩሲ ንካልኣይ ኩናት ይዳለዉ ኣለዉ ገለ ይብሉ ኣሜሪካ እንታይ ትገብር ኣላ ከበሮ ትሃርም ኣላ ትስዕስዕ ኣላ ናይ ሰላም መዝሙር ትዝምር ኣላ ማዓት ከሪአኩም እየ ማዓት ኣፅዋር እዮም ዘውሕዙ ዘለዉ ሰው ዋሕዚ ናይ ኣፅዋር ናይ ኣሜሪካን ኣብ ማእከላይ ምብራቕን ሰራዊትን ካላርስቲ ከሪአኩም እየ ፅነ ኢለ ስለዚ ክልቲኦም እዮም ዝዳለዉ ዘለዉ ኢራን እውን ይዳለዉ ኣለዉ እዮም ኢራን ኩነታቶም ኣብ ምርግጋእ ነቲ ኩናት ይዳለዉ ኣለዉ እዮም ኣብ ግዳ ሓቂ ክንመፅእ ከለና እዚ ኩናት እዚ ኢራን ኣብዚ እዋን እዚ ኣብ ሓደ ነገር በፂሖም ከም ዘለዎ እዩ ዝንገር ንዶናልድ ትራምፕ ኣንቢቦም ኣለዉ እንታይ ማለት እዩ ኢራን ዓቕሞም ብትክክል ፈሊጦም ኣለዉ እንታይ ክገብሩ ከም ዝኽእሉን እንታይ ክገብሩ ከም ዘይክእሉን እዚ ማለት ድማ ኣበየናይ ቦታ እዩ ዶናልድ ትራምፕ ስምዖ መጀመርያ ክጅምር ከለኻን ሕጂ ነንበይን እዩ ሕጂ ዝኣክል ተመክሮ ኣንጻር ኣሜሪካ ማዕቢሎም ኣለዉ ድሮናት ናቶም እንታይ ምዃኑ ፈሊጦም ኣለዉ ሚሳይላት ናቶም እንታይ ምዃኑ ፈሊጦም ኣለዉ ኣበይ ቦታ እዩ ንዶናልድ ትራምፕ ዝስምዖ ቤን ጌርካ እንተኸድካይኻ ኣተሓሳስባ ናቱን ኣካይዳ ናቱን ክትቅይሮ ትኽእል ስለዚ ቀንዲ ኣብቲ ናይ ቁጠባ ስኩዝ ምግባር ነዘን ሃገራት ዓረብ ድማ ምጭባጥ ነቲ ዶናልድ ትራምፕን ነቲ ቤዝ ናቱ ንኣሜሪካ ዝስማዓ ንሱ ምዃኑ ተረዲቦም ኣለዉ ስለዚ ኣብ ኢዶም ዘሎ ኣብ ቀረቦም ዘሎ ነዘን ሃገራት ዓረብ ሞር ስኩዝ ክገብርዎን ሞር ክጭብጥዎን ሞር ክሃርምዎን ምዃኑ ፍሉጥ እዩ ብሓፈሻ ግን እቲ ኩናት ክውዳእዩ ጠጠው ክብል ዝብል ዘረባ ኣብዚ እዋን እዚ ፓይፕ ድሪም ይብልዎ ሳክት ንሰባትን ንዕዳጋን ንመሽክዒ ዝጥቀመሉ ዘሎ እምበር ከቢድ ኩናት ትቕፅል ዓብ ኩናት ናይ ምቕፃል ተኽእሎ ከም ዘሎ ኢና ንርኢ ዘለና እዚ ኩሉ ናይ ርክብ ናይ ሰላም ዶ ናይ ገሎዶ እናተባሃለ ዝፍተን ዘሎ it's just a delay tactic and ዝተፈላለዩ ጌማት ኢና ንርኢ ዘለና ለንቀነ እውን ነዚ እጂ እናረኣና ከለና ሓደ ልኡኽ ናይ ኣሜሪካ ኣትዩሎ እዩ ዝበሃል ዘሎ ናብ ኢራን
To end the war between the US, Israel, and Iran are intensifying. A Pakistani delegation arrived in the Iranian capital a short while ago. Army Chief Asim Munir is leading the delegation, which is set to deliver messages from the United States. Iran's foreign ministry says that Tehran and Washington have been exchanging messages since talks in Islamabad ended on Sunday. Regarding the talks, the exchange of messages. Okay. እንታይ ዝበሃል ዘሎ ኣሜሪካ ፍሉይ መልእኽቲ ብመንገዲ ፊልድ ማርሻል ናይ ፓኪስታን ኣቢላ ናብ ኢራን ከም ሰደደት እዩ ዝንገር ዘሎ እቲ መልእኽቲ እውን ናብኡ ከም ዝኣተወ እዩ ዝንገር ዘሎ እዚ ማለት ድማ እቲ ኣብ እስላማባድ ኣብ ፓኪስታን ዝተገበረ ዝርርብ መቐፀልታ ናቱ ንሪኦ ዘለና እዚ ኢራን እውን ብግድያ መልሲ ይባ ኣላ ማለት እዩ እቲ መልእኽትታት የሰጋግሩ ንሓትሕዶም መልእኽትታት ይወሃቡ ከም ዘሎ Regarding the talks, the exchange of messages continues. Since Sunday, when the Iranian delegation returned to Tehran, several messages have been exchanged through Pakistan. Our positions have been expressed in those exchanges. Pakistan's Prime Minister is also trying to facilitate a second round of negotiations before a temporary ceasefire expires in a week. Shehbaz Sharif arrived in Saudi Arabia as part of a regional tour that includes stops in Qatar and Turkey. President Recep Tayyip Erdogan is pushing for an extension of that ceasefire. Erdogan says that Ankara is working to ease tension between the warring sides and to ensure that negotiations continue. ከም ትሪእዎ ዘለኹም ብዙሓት ሃገራት ነቲ ካልኣይ ገጽ ናይቲ ዝርርብ ንከሳልጣ ይፍትና ከም ዘለዋን ኣብዚ ቤሎ እንድሕር ረኺበዮ there was this video yeah this was it እቲ ናይ ፓኪስታን ፊልድ ማርሻል ናብ ኢራን ከም ዝኣተወ ዘርኢ ነይሩ ከም ትሪእዎ ዘለኹም ፍሉይ መልእኽቲ ናይ ኣሜሪካ ሒዙ ዝመፀ መልእኽቲ ነይሩ እዚ ስለዚ ናይ ፓኪስታን እዩ እዚ ናይ ኣሜሪካ መልእኽቲ ሒዙ ናብ ኢራን ናብ ቴህራን ከይዱ ምስ መራሕቲ ናይ ኢራን ከም ዝተራኸበ ኢና ንርኢ ዘለና እዚ ከዓ እንታይ እዩ ኣሜሪካ ጠለባታት ተቕርብ ኣላ ኢራን ትምልስ ኣላ ስለዚ እቲ ዲፕሎማቲክ ቻነልስ ይፍተን ኣሎ ኣጋይን ኢራን ይፈልጥዮም ክጠሉ ነዚ ዘረባ እዚ ኣሜሪካ መደናጎይ ይጥቀምሉ ከም ዘለዎ ግን ኢራን is also playing it ተርጅምሎም ኢራን ኮፍ ኢሎም ኣይኮኑን ሃንደበት ኣይኮኑን ፅበይዎም ዘሎ ኣሜሪካ እንታይ ክገብሩ ከም ዝኽእሉ እንታይ ክንቀሳቀሱ ከም ዝኽእሉ ኣብዚ እዋን እዚ ተረዲቦም ኣሎ ግን እቲ ተዋስኦ ድማ ክትገብሮ ኣለካ ኣብቲ ተዋስኦ ኣሜሪካ ትገብሮ ዘላ ክትዋስእ ኣለካ ስለምንታይ ፅቡቕ ዝብሉ ኣለው ኢራን ነቲ ፐርሰፕሽን ናይ ዓለም ክትፃወተሉ ክትክእል ኣለዋ ኢራን ሰላም ኣይትደልን እያ ኢራን ዝርርብ ኣይትደልን እያ ኢራን ኣብ ጣውላ ክትቀርብ ኣይትደልን እያ ዝብል ኣሜሪካ ነዚ እጅት ናይ ዲፕሎማሲ መንገዲ ዘሎ ኢራን እምቢ እንድሕሪ ኢላ በቲ ዘለዎም ናይ ሚድያ ናይ ካልእ ፀብለልትነት ዓለማት ኣብ ዙርያ ኣሜሪካ ንክኾነ ኢኻ ትሕግዘን ተገድደን ምክንያቱ ንዘራረብ ተባሂላ ትዓቢ ዘላ ሃገር ብሓይሊ ጥራይ ትሰምዕ ስለዚ በሃል ኣብ ጎና ክኾኑ ክእሉ እዮም ንኣሜሪካ ኣብቲ ዝርርብ ቅድሚት ኢራን ስለትመፅእ ዘላ ንኣሜሪካ ምክንያት ዝበሃል እያ ትኻልኣ ዘላ ኣብቲ ዝርርብ ድማ ኢራን ፅቡቕ ዝኾነ ሕድገታት ገይራ ትቐርብ ኣብ ዝነበረትሉን ዘላትሉን ኣሜሪካ ግን ንዝርርብ ንምስሉይነት እምበር ንኸምስሉ እምበር ብተግባር ንዝርርብ ድልውነት ከም ዘይብሎም ኢራን ፕሩፍ ትገብሮም ኣላ እዚ እጂ ፀወታ እዩ ኣገዳሲ እዩ ኩሉ ግዜ ንክልቲኡ ኢኻ ወታደራዊ ዓቕሚ ክህልወካ ክእል ካልእ ነገር ክህልወካ ክእል ግን ኣብቲ ዲፕሎማስያዊ ዝግበር ፀወታ እውን ክትዋሳእ ኣለካ ፐርፌክትሊ ክትዋሳእ ኣለካ ነቲ ፀላኢኻ ሓደገኛ ምዃኑን ጥሕሰት ናይ ሕጊ ዝፍፅም ዘሎ ንሱ ምዃኑ ፕሩፍ ክትገብሮ ኣለካ ብዓለም ኤክስፖዝ ክትገብሮ ኣለካ እስራኤል እዚ ኩሉ ፀገም ዘጋጥሞም ዘሎ እንታይ ድዩ እቶም ፀላእቶም ነቲ ጌም ፈሊጦም እዮም ሰላም ክበሃል ከሎ ቀልጢፎም ንሶም ሕራ ይብሉ ሓማስ እንተኾነ ክዘራረብ ይብል እስራኤል ግን ዝርርብ ድልውነት የብሉ ነቶም ክዘራረቡ ሸምገልቲ ናይ ሓማስ ክቐትል ትሪኦ እዚ ሰብ እንታይ ዝብል ሰላም ዘይደሊ መን እዩ ዝርርብ ዘይደሊ መን እዩ መፍትሒ ዘይደሊ መን እዩ እስራኤል ምዃኑ ይፈልጥ ማለት እዩ ኣብዚ እውን ልክዕ ከምኡ ኢራን ከምያ ትገብር ዘላ ዋላ እኳ ኣብቲ ኩናት ኣሜሪካ ስለ ዘሕመመያ ኣብ ጣውላ ትመፅእ ዘላ እምበር ድሌት የብላ ናይ ጣውላ ገዲፋ ኩናት ጀሚራ ስለዚ ናብ ጣውላ ናብ ዝመፁ ዘለዉ ስለ ዘሕመሞም ወይ ዝኾነ ዕረፍቲ ስለ ዝደለዩ እቲ ዕረፍቲ ግን ኢራን እውን ትደልያ እያ ኢራን ዕረፍቲ እንተኢላ ኣይምተገበረ ነይሩ ወይ እውን ሲስፋየር ንግዚኡ እንተትብል ኣይምሰምዕዋን ነይሩ ኣሜሪካ ግን ስለ ዘሕመሞም ግን እቲ ዕረፍቲ ንኢራን እውን የድልያ ኢሎም ኢራን እውን ስለ ዘድልያ ኣብቲ ግዜ ሲስፋየር ምንቅስቃሳት ክገብሩ ክእሉ እዮም ሞቢላይዜሽን ናቶም ተቐቢሩ ዘሎ ኣብ ገለገለ ኣውፅኦም ኣብ በብቱ ክትሕዝዎ ይኽእሉ እዮም ስለዚ ኣብ ፅዑቕ ዝኾነ ስራሕ እዮም ዘለዉ ሕጂ ኢራን እውን ነቲ ዘሎ ኩነታት ናቶም ንምርግጋእ ማለት እዩ እዚ ድማ ነቲ ኩናት ክመፅእ ዝኽእል ካብቲ ቅድሚ ሕጂ ዝነበረ ብዝበለፀ ሕጂ ንክምክትዎ እውን ዕድል ክቦም ይኽእል እዩ ምክንያቱ ዝኣክል ተመክሮ ገይሮም ኣለዉ ቀዳመይቲ መዓልቲ ኩናት ዝዓበዩ ጀነራላትካን መራሕትኻን ተቐቲሎምካ ክጅምር ከለኻን
مخا كابو تبقيسكا كل نجار كتمكت كلها حجد ما نجارات كاريخا أو هايتكا كتبقيس كلها نبيني زين إيران إذا عرفت زي بكرة ثوستنا كل تسمون ونأقد أسيديرو بزي من قد تاتومن أسأل الفومن كل نجارو من كاستخاخ اللي حق زمالو أمريكا دما بزياد دراما جيرا نسلام تسعر لكن أتي أبايتا دما ببس حسراويتا نبتي ببوتهم تتكساس كم زلا يزنقر زلو نغتل تمريسنا كن رينا زي انتاي مخانو أبزيا there was this excellent report. Answering those questions, he may have signaled exactly what he's planning to do, and it's not what you might have think. In a certain sense, he is ready to just declare victory and walk away. You keep saying was. Is this war over? I think it's close to over. Yeah, I mean, I view it as very close to over. You know what? If I pulled up stakes right now, it would take them 20 years to rebuild that country. And we're not finished. We'll see what happens. I think they want to make a deal very big. أجنتا يبلا له تسميكم مازي سبزك قليل سباي كونن ويونا متحزل له سباي كونن انت يبلا له نزب كيناسي كنيرو تبلا الله ودي كادي خاط كتطو كتب حسيب كادي خاط ولا زي انترفيو زي ازي قداس انترفيو نيرا نتعداغاتات مانيبيوليشن تتكي من لاي نكوينات كو دو كم زلن اب قربا غزي كاب كوينات كوص كم زخل تزاريبي حساوي ግን ተግባራቱ ንዑዝ ምልክት አይኮነን ግን ተዕዳጋታት በተቃላቱ ስለዚ ሰምዖ ጽቡቅ ዝኾነ ፖዚቲቭ ትመጽእ ሎ ግን ተዕዳጋታት ተመሊስን ድሕሪቱን ኮረድ ክእል ኸውን ምክንያቱ ኣካይዳናቱ ይድውስን እምበር ዘረቡ ይኮነን ተዕዳጋታት ኣብ ነዊሕ ግዜ ዘገድሶም ዝኾነ እንታይ ዝብል ኣብዚ ኣብ ዝኾነ ግዜ ኤግዚት ክገብር ከም ዝኽእል ኣዳኺመያ ነዛ ዓዲ 10ታት ዓመት ድሕሪት መሊሰ ይብል ኣሎ ግን እንታይ ይብል ኣሎ we are not finished ይብል ኣሎ እዚ ወላ እኳ ከጥጣው ከብል እንተበልኩ ሓንቲ ኣገዳሲ ስጉምቲ ክገብር ከም ዝኾነ እሱ ድማ ከቢድ ዝኾነ ደብዳብ ክገብር ይኩድ እንደሆነ ኮይኑ እውን ይዝባል ዘሎ ምገና ሻው እሳ ከቢድ ዝኾነ ደብዳብ ካብ ጥቅም መንግስት ተገበረ ኩሉ ክገብሮ ዝደሊ ከቢድ ዝኾነ ዕንወት ኣውሪዱ ድሕሪኡ ክወፅእ ካብቲ ኩናት ይዝባል ዘሎ ብኸመይ ነቲ ኩናት ኩዶ እንተኮይኑ ክገብሮ ዝኽእል ክውድኦ ዝኽእል ኤግዛክትሊ እዚ ድማ እስራኤል ትደልዮ እዩ ካልእ እንተደይገበረ ብዙሕ ዕላማታት ደብዲቡ ኣፍሪሱ እዩ ክውድእ ዘለዎ ዝመስል ዘሎ እዩ ናው እዚ ሰብ እዚ ኣካይዳናቱ ንሪኦ ዘለና ፈፂሙ መትሓዝ ዘለዎ ሰብ ኣይኮነን ኣብዚ ሓንቲ ዘረባ ይዛረብ and there's nothing that they can do about it. In a part of this interview, he also again retreated to his common themes of, I've destroyed their navy, I've destroyed their air force, I've basically accomplished a regime change because we killed so many of the leaders and replaced it with more pliant ones, etc. And then he says, and that the facilities have been obliterated. So he is setting the stage. You can see the outlines of what he's saying. Now, I know this may seem crazy to think that President Trump could just in the middle of all this could just say, you know what? New playbook here. I'm sorry, even as I'm saying this out loud, I'm saying this might seem crazy. In a normal time, it would. But with this president, this doesn't seem crazy at all. As a matter of fact, this is very comfortable within the zone of the. ከም ትሪእዎ ዘለኹም ዶናልድ ትራምፕ ዝኾነ ዓይነት ውሳነ እንተገይሩ ዘገርም ከም ዘይኮነ እዩ ዝነግር ዘሎ እዚ መርሕነት እዚ ኣብ ዘበነ ዶናልድ ትራምፕ ፅሉል ኣብ ኖርማል ግዜ ኩሉ ዝንኸዶ ዘለና ናይ ፅሉላት ኣካይዳ እዩ ግን ኣብ ዶናልድ ትራምፕ እዚ ናይ ፅሉላት ኣይኮነን ዚስ ኢዝ ኖርማል ሎሚ እንታይ ይብል ኣሎ ኣብ ሓደ መዓልቲ ክልተ ተገራጨወቲ መግለፂ ዘውፅእ መራሒ እዩ ሓደ ስትራቴጂ ይኮነን እዚ ሕጂ ሰብ ተረዲእዎ እዩ ናይ ኣእምሮ ፀገም ኣለዎ ትማሊ ዝበሎ ሎሚ ክዝክሮ ኣይክእልኒ ትማሊ ዝፀሓፎ ተመሊሱ ዝሪኦ ኣይኮነን ልክዕ ከምዚ ቀልቀላት ዝወፅእ ሰብ ይሱ ዝገበራ ተመሊሱ ዝሪኦ ኣይኮነን so in that sense ምስቲ ሓንጎሉ እውን ዕድመ እውን እናወሰኸ ይኸይ ስለ ዘሎ እቲ ሓንጎሉ እውን ንኩሉ ነገር ክዝክር ዝኽእል ኣይመስለንን ትጋገል ለኻ ዝብሎ ሰብ ድማ ኣብ ዙርኡ ዘሎ ኣይፈቱን እዩ ከምኡ ስለዚ እቶም ጥቅኡ ዘለው ትሕሱ ለኻ እዚኣ ትገራጨወካ ኣላ ክብልዎ ዝደፍርዎ ኣይኮኑን ስለዚ ብዙሕ ጌጋታት ይፍፅም ኣሎ ብዙሕ ነገራት ዝገራጮ ነገር ይገብር ኣሎ ግን ከምኡ እናገበረ ኮላይ ኣብ ዝኾነ ይኹን ግዜ ነዚ ኩናት ገዲፈየ ኣለኹ ክወፅየ ክብል ዝኽእል መራሒ እዩ እንተዘየለ ድማ ክወፅየ ኢሉ ፀንዩ ተመሊሱ ገጅፍ ኩናት ክገብር ዝኽእል መራሒ እዩ so unpredictability እታ ኡንኮ ስትራቴጂ ናቱ እያ unpredictable ማለት ዶናልድ ትራምፕ ኔክስት ሙቭ ናቱ እንታይ ክትግምቶ ይትኽእል ኢኻ ገለገለ ሰባት ክዛረቡ ከለዉ ዶናልድ ትራምፕ ኔክስት ሙቭ ናቱ እታ ትቕፅል ስጉምቲ ናቱ እንታይ ምዃና ዓለም ኣይኮነትን ፀላእቱ ዘይኮነስ ንሱ ንበዓል ይፈልጣን እዮም ዝብሉ ዶናልድ ትራምፕ ድሕሪ ሶም እንታይ ክገብር ዝፈልጥ ሰብ ኣይኮነን እዮም ዝብሉ he just does random things
that's why ብዙሕ ግዜ ወላ ነቶም ኣሜሪካውን ሓደጋ ዝኾኖም ዘሎ ዳርጋ ኣብ ትዊተር እቲ ፖሊሲ ዝወፅእ ዘሎ ኤክስ ናቱ ኣብቲ ናይ ትሩ ሶሻል ዝበሃል ናቱ ኣበይ ካ ትከታተል ዘለካ ፖሊሲ ናይ ሃገራት ኣበይ ዝወፅእ ዘሎ እገዳ ኣበይ ዝወፅእ so نقطة الأبزية حنت زبلا زرب الله تو. Additional information. It's one thing to just see one interview, and I only pulled out a soundbite here. The whole interview was about 12 minutes or so. It was posted this thing, and he's about to go. It's a little thin. Well, it turns out there's a lot of other information that goes along with it. Okay, you know what? I've declared that Iran is no longer capable of doing anything. So I get 2 thumbs up. I win, and we're done here because you just finished with our position. So he can't just walk away right now because then he would have nothing. Kind of the coup de grace on top of this, and we're going to come in with a big bombing campaign. Remember, he's already promised to bomb them into the Stone Age if they don't do what he wants. He promised to destroy their civilization from which they could never rise back again. He's already laid the rhetorical framework for something big. And remember, the physical actions don't matter so much to Trump as the impression. هجي أديها تازربا كم تعلقون دليز أناكو بزي قدس كاب إيران قلتي في كوتس أديو نويح كتس أنه ديو عم موداتا ججف زقون الدبداب كيري كوتس شو ناب ستون ايج كمال سومي ويون ناب أزيو دحريت كمال سومي كتنسولا زي كل درجانا عنوات كبس حمية زبل فقرانا تتذكروا ديلو إذا فقرازي generally كاب نفسه استبقى فقرات رايكون إذا تي إسرائيل زقبرو زلو صلوا إسرائيل أب غزة زقبرو أب ليبانوس زقمو زلو كابو زبقى ستحساس باي إذا سبزي دما ملو بملو أبزوانزي بسيوناوياني تخبيب زلو معلتا وزرخبهم سبات كلاتهم تم أبت كابينا ناتو زلو منيستر مكلخال بلو منيستر كطبع بلو منيستري قال بلو دارقا أبزوريو زلو بملو أتي عبا إسرائيل نتنا إسرائيل تحساسبا زدقفون نعود رايك قبرز دليوهم تم كأن ناتو سبيشال إن فويس أبزو كيناتزي ستيف فيتكوف زبهال كمون تجارة كوشنر زبهال سبا يقولوا كلاتهم زياتهم حلف زبالنا إسرائيل لامان أكايدان زلومي سلازي سبزي عمو داتا ولا ونكوز تحرقينو تي أبايتا تي استراتيجيكاو نقرات كسلطة تديكيلو انتاي كقبر كم زغليز نقار زلو بزبرت أمان قدي حماغ زغون بامبين غيرو نتعدي بزوح عنوات أوريدو كوز كم زغلن بقمت على إيران دما نتكتوتا كابن اللي عليها تراغيات ساعتا لزالة ندحري عبزي كبابينا زغون نقار قبر كوينو أبزوح بوتتات كأي بحري أوريدا بتارجيتي تيوم اللو Red Sea is going to be blocked إلى مالو. أبكال بما نتي مجوعزي أنا أمريكا كسع كندي كوع نتكو طبعا علمنا كند من تاي حدا كوردولو كم زغلو صبوا غير تردي ومالو. أنت أبزر يوم بعلم تفوكس نيوز كسع كندي تعامتاتنا تدرود كم زغلو تردي وكم زلو أبز سمعوا. The blockade of Iranian ports has been fully implemented as U.S. forces maintain maritime superiority in the Middle East. Here's the key line. An estimated 90% of Iran's economy is fueled by international trade by the sea, and that's the whole purpose of this blockade. They want to starve the regime of economic benefit inside the country of Iran. Move that to Persian Gulf. We have 6 dots on the screen here. There are more ports for Iran, but these are 6 of the main ones, and these are the ones that are targeted. This one's up here near Basra, Iraq. This near Karg Island. This here at Bandar Abbas, and this one here in the Gulf of Oman, which is important too because that's where the U.S. Navy is saying they're waiting and watching, and that's where they will interdict any ship that goes. الجنتاي تريد لهم أبزي. مجمريا تسعة ميتاويت كتبنا إيران نقدنا إيران ببحريز انكساقس 9 ميتاويت. سلازي إذا بلوكيد كيرنا زلنا 9 ميتاويت نقدناتهم كعات ويخليو. إذا بلزلنا. سلازي أبي كوينهم كتب بلوكيد قبر لو. It tells you everything you need to know. أبي بوتا كوينهم أبغالف of عمان. تي حرمز ستريت بحال أبي هالو تري والله منيو يزلو. نشاتهم بلوكيد جيرو مزلو دما أبغالف عمان. سلامتاي أب عربيا سي خمان actually. سلامتاي كم جيرو. فرهي أبيران كقربي كلون يوم. And this tells you إيران عربية بالله نفسي سنين نزول زل دونالد ترامب حسوا مغانو. If إيران عقب أنت زي بالله إيران نابتب وش متحرمز قريب كا أبو تطويل كتعصب مفتن كان يركا. تكلا خلت خن تخين كان كتفرهم تخين كان. No. فرهس له زلوا مراقبنا دوب أسبي أن رحيقا أبتي international water كوينين أتي أسوال كجبرات فتنا زلوا أتعسوا دما كم زي أفوكس نيوز كتريا خلقها 100 تسرح زلوا قال ما لقي رمز نقول زلوا أبايتك يسرح هلا نلهم وتصيت يا متصيلا كساراتو دما بزوي سلازم بخمس قصة لا يكلم مسكالو تقرأت ما يبقى سومالو أموداتا دونالد ترامب زخطله زل بوليس كساب حجن إيران كم تزدله سجى ما يفتروا لوني بزمن قد ندي حرقات إله دم إيران إلا مالو نزوج ما تحرموا ترى ده كونس
بابيل من دبنا يك بحرون كل كتينا إلى ماله سلازي there is no much options left for them كابتن مقعر حليف كمالت Vessels can go into other Gulf nations. It's the Iranian ports that are important here, and those are marked here in red. Now, this is what the Iranians have been saying for some time. They told the international بحبش أنت يوم زولو زلوت مسمر كل زبح رب بلاشين هنا زبلو زنبرو فليتنا هنا حنت كم زي يقولون إحنا بروف جيرنا يلا بلا حساوي مرحب كافتنا ندعري حنت قد قبر زي تخل كين كا ترايت كم زنا قبر يوم نتو دونالد ترامب كخيف ووز في التنزل أبايتا حنت مركبنا توم نفط بوتات تخيل يلا ندحرنات أخوين زبا فتق بحري كدوك عصرة تخل ندحر كين كا then ترايت مراخب أبزن هالكم بيمانة أقامن تعاقيتنا أو كم فزوا كبلاو على الله ندحري فنجي زي بيقولوا حدا نجر كوكو عصر زغل ده كوينو واي دونت زياتهم كن كسا زين ريا يلا ايران فوليا كنترول جيراتو زلا كافقادنا ايران زغيد دما كسحنا بجكاتن قيحت لا الخيدن ايران تسقعن بتكيلنا ايران زحلفات ده كوينن كابو وصاي زحلف نجر يلا زي فول كنترول نايتي هرمز ستريت اللهم تي فوكس نيوز دما they're just trying to نتز بي calm down قربت لي مورال كبو بزح سبزر يو شاله لا يكون انتم عبيت دك سوسادك سبعه بومرس بحالو نعاتاتهم تم ريبابليكان بيستم أركتوت نزت رئيس الوزراء أمي أفلبهم نكنفعون نكهارموني زقبرهم زلوا من سياد كاتلو channelات يكون نزت mainstream media بحفش أي موت هالو دونالد ترامب ما كجيب زخون سعر زقات مزلوا أبزي حسولس لزي اللي يكونن they are just lying for him أبزي نقروا له يوم أبايتنا تكوينا زكاتلو زلوا السي يكونن تعود السي يكونن توتسيت دونالد ترامب زقبرو ستيبس كله يسرح يلن that's why ما مليسو أبتكوينات ممليسو كقتل أبز عبيه كينات نكاتو سجدت زلوا يعوض نير تزغون قدم نكال نجر مخون نير زي نريو زلنا it's just another way of twisting نتزلوا كنتات مبزحت سب نزيهم تتخطات الكلمة نتتقلني حبريتا تروح بيت خلنا now let's go to a different take أبتكوينات كم يكم زلوا. Good day, friends. Having lost the 40-day war and the naval blockade to Iran, President Trump now wants to end the war. And he's looking at the possibility of Islamabad talks part 2 to happen as soon as possible. If they happen, they'll be very different from part 1 talks that happened on 11th of April, something that I'll discuss in my next video. In this video, I want to talk about something very important, significant that has happened. نتي قداماينا 4 معالت كوينات كعوت هلو زي كاله دونالد ترامب يقول لكم الله دقيم دما اب اسلاماباد استقايده قدام يسربون كم تزدلي عوت كركب زي كاله اب كينات عوت زي رغبك اب طاولاو ناي ترغبوني خا حجي ون تخونه نكالا يزرب يداللو دتكالا يزرب دما ايران يفلطلو دونالد ترامب سلمتاي اب تزرب يمص كم زلو كلتا نغري بتحاده وز حجي زغبرو زلو ججو تهدراوي منقصقاس ايران كفر زغدي كفر هي زغبرو زلو سوري كرون ده روينكم قد التكوينات قال حدث معالتات كجمر قد مجمارو كتشف زغنو تدرا عقناتا ارمادا عبي ارمادا قريب له خنا بلا عبد فكرو لزنبره دونالد ترامب تايلي لو تا مخارناتو انت خويدوم يمكن كابيتشيليت كغبرو زي قال وي ون ايدوم كو زي قال زغل اصوار بتقوم قريبنا خلناس سمبيدومسي ايدوم كو زي كل استخوينوم يمتو ايراناويان ايلو فرستريتد كم زغون كم زحرق زولو دونالد ترامب قاليص نيرو تستيفيت كوف زبال انتاين مالتيو بعين دونالد ترامب ججف وتهدرا عامكم ما ججفتك على غيركا بكابيتاليتر غيركا انت فكيركا ايراناويان رعرع لهم بقى دليتكا وسدنا هنا ايدنا كنهبينا كبلو دليد مسلو but this is not true ايراناويان صبغ يرميون زفلتو زلو كالاي دما اماراتوني رايم يلا اتي زحطو زلو دونالد ترامب يقوم تزلي زلو اسرائيل تدلي زلا هاجروم كاب ليبيا زغددت كتكوني دلي واهم زلو يفلتو it's proven ابز درجازي رجيم تشينج حصوتي رجيم تشينج ندلنا زبلو زلو نتهاجر كبتنلهم زخل مرحنته يمزلي زلو كم دليتهم كبتنوا خلو نتهاجر كزارب زي كلك عب ليبانوس زلو برايم مينستر رايو تي حزب الله هلا ليبانوس الليبانوس كيتورر يواقع له اتبع برايم مينستر كتاب الحزب الله انا يوكلناني اسرائيل دليتها تكبر قال يزبل زلو سلامتا مقابر الامريكا تي اب اثنين ليبانوس منقس زبال كمز عينت منقس حجر كان طفت كلا صبو قبركم زبل دبلوماسياو كافر كقبر الكازغل عينت منقسي خاتدلي كوميوم زدلي زلو اب ليبيا ونكم منقسلو نشتي كفالنا يتاغر يقاصر دليتهم ناغبر خلو دما كزارب ايكلني عامس لزي يقولوا كزارب وتدرا عقم يبلون رموس منقستيهم زقبر and that's exactly كم تاب سوماليا زنبر قدا منقسل له بقاد شبال ولا عن قبر ايكلني لك كم حبرت افريقيا اديس ابابا لو زبلو
ካብ ኣዲስ ኣበባ 100 ኪሎ ሜትር ዝግበር ዘሎ ኩናት ድማ ክዛረብ ዘይክእል ከምኡ ዓይነት መንግስቲ እዮም ዘልዩ ሰብ that's why እቲ ዲሞክራሲ ዶ ገለመለ ዝብሉ ነቲ መንግስቲ ከም ድሌቶም ቋጽሮ ስለ ዝኽእሉ ሓንቲ ክብል ዘይክእል መንግስቲ ሓንቲ ቃል ተገይሩ ድማ ወይ ክቐትልዎ ወይ ካብ ስልጣኑ የባርርዎ በብልሽውናን ገለን ከሲሶም ይገልፍዎ ካልኦት ትኮ ከምዚ ዓይነት መንግስቲ እዮም ዘልዩ ዘሎ ኢራን ድማ ተረዲዎም ኣሎ polarity that America is no longer the sole superpower that the world has changed. The political scientists and strategists across the globe have been speaking of this multipolarity for more than a decade now, but nobody believed that till the war happened in West Asia. And here, the people have seen with their own eyes that yes, America is no longer the single military power in the world. That the world is no longer unipolar, that the world has become multipolar. Now, what is the significance of this? I will come to in the end. እንታይ ዝብል ዘሎ ኣብዚ ዝሓለፈ ለሰይ 5-10 ዓመታት ማልቲፖላሪቲ ዝብል ዘረባ ኣሚን ከመይ ኤርትራውያን ንሕና ዝያዳ ፕሬዚደንት ኢሳያስ ብዙሕ ስለ ተዛረበሉ ብዙሕ ኤርትራዊ ዝርድኦ ኣርእሲ እንተሎ እዚ ማልቲፖላሪቲ ብዙሓት ሓይልታት ዝመፅሉ ዘሎ ዝበሃል እዩ ኣብ ዘረባ ብዙሕ ግዜ ዝዝረብ ነይሩ ኣብ ባይታ ግን ብዙሕ ዝረአ ይነበሮ ንኣሜሪካ ደፊሩ ዝገጥማ ኣይረኣየን ነይሩ የስ ቻይና ዓቕሚ ኣለዋ ራሽያ ዓቕሚ ኣለዋ ይበሃል ግን there was no such a thing ንኣሜሪካ ኮንፍሮንት ክገብራ ዝኽእል ድሌታት ኣሜሪካ ክትዕዝ ዝኽእል ቻይና ክሳብ ሕጂ ኣብዛ ሰዓት እዚኣ እንተኾነ ቻይና ኣንጻር ኣሜሪካ ደው ትብል የላ ራዕዲ ከም ዘለዋ ንርኢ ኣለና የስ ኣብ ገለገለ ተበግሶታት ወስዲዮም ግን they still are very afraid of America ሓቂ ንምዝራብ ቻይና ብጣዕሚ እዮም ትፈሩ ፍርሃት ምዃኖም ዘይተረዳእኩ ተኮይኑ ጎቶ ኤርትራ ሰንታይምስ ኤርትራ ዘይሰርሑ ኣሜሪካ ከይትወግዶም እቶም ካምፓኒታት ናቶም ገለ ስለ ዝፈሩ እዮም ምስ ኤርትራ ክሰርሑ ዘይደልዩ ድሕርሕር ዝብሉ ዘሎ ግዜ ዝወስዱ ዘሎ that's why እቲ ቻይና ካብ ኣሜሪካ መን ኣይድፈር ስቲል ካብ ኣሜሪካ ይፈሪ እዩ ንመጀመርያ ንኣሜሪካ ፊት ንፊት ዝገጠማ ዓብ ዕንወት ድማ ዘውረደላ ሃገር ተሎ ኢራን እዩ so massive respect ብኩሉ ዓለም ብግሎባል ሳውዝ ብፍልይ ዝበለ ወላ ፈረንሳውያን ኤውሮፓውያን ንኢራን ዓብ ሪስፔክት ኣለዎም ኣብ ዝዋን ኣሜሪካ ኣብ ትሕቲ ዶናልድ ትራምፕ ድማ ብፍሉይ ሰርቲፊኬት ዘለዎ ወይ እውን ዕሉል ደንዳኒ ወይ ከዓ ቡሊ ምዃኑ ተፈሊጡ ስለ ዘሎ ንቡሊ ኻ ኮንፍሮንት ክትገብሮ ኣለካ ክትገጥሞ ኣለካ ስለ ዝበሃል መፍትሒ ድማ እሱ ጥራይ ስለ ዝኾነ ኢራን ነዚ ገጢማ ንዶናልድ ትራምፕ ጉዱን ጎዳጉዱን ተውፅኦ ኣላ ከምዚ ነጋንን ዘለና ዝመስለኩም ሰባት ኣሎ ኣብዚ ረእይዎ Satellite imagery is being restricted. By piecing together information from some unlikely sources, we're able to overcome these limits and see what's really going on. We go in depth to track strikes on key bases across the Gulf and show how satellite imagery helps uncover the full picture in this episode of Photo Evidence. This is Prince Sultan Air Base, one of the main air bases in the Middle East, from which America is fighting its war with Iran. This base isn't home to combat aircraft. This is where the US keeps its logistics and support planes. One of the most important is the E-3. እንታይ የርእዩና ኣለው ኣሜሪካ ነቲ ሳተላይት ኢሜጅስ ብሙሉእ ዓፂያቶላ ግን ነቲ ሓበሬታ ክትዓፅዎ ይትኽእልኒ እያ ኣብ ስዑድ ዓረብ ዘጋጥሞም ክሳራ ሕጂ እውን ደጊሙ ክወፅእ ጀሚሩ ኣሎ ክንዲ ምንታይ ነፈርቲ ናቶም ኣብቲ ኣብ ፕሪንስ ሱልጣን ኤርቤዝ ዝበሃል ናይ ስዑድያ ዝገጠሞም ክሳራታት ብሳተላይት ኢሜጅስ ፕሩቭድ ኮይኑ ኣሎ it was not just ከምዚ ነይሩ ከምዚ ዘይኮነ ክንዲ ምንታይ ክሳራታት ወሪድዎም ከም ዘሎ again በቲ ናይ ኤውሮጳ ናይ ኣሜሪካ ምዕራባዊ ሚድያ ይድወፅ ዘሎ እዚ ነገር እዚ look at this one this jet alone እዛ ነፋሪት እዚኣ ጥራይሲ ንዓውደ ኩናት ዓብ ለውጢ ትገብር ዝነበረት እያ ምክንያቱ ተንቀሳቃሲት ራዳር እያ ኤር ዲፈንስ እቲ ናይ ኣሜሪካ ኤር ፓወር ናይ ሰማይ ሓይሊ ናቶም ምክልኻል ናቶም ይኹን መጥቃዕቲ ናቶም እዛ ነፋሪት እዚኣ ኣመና ዓብ ስራሕ ዝነበራ እያ ስለዚ ክትንቀሳቀስ ከላ ኩሉ እቲ ምንቅስቃሳት ነቶም ኤር ዲፈንስ ሲስተም ናቶም ወላ ነቲ ናይ መጥቃዕቲ ሓበሬታ ትህብ ዝነበረት እያ ነዚኣ ጥራይ እዚኣ በይና ከባቢ ኣብዚ እዋን እዚ ኣሜሪካ ቀልጢፋ ኣይተፍርያን እያ ከተፍርዮ እንድሕር ኮይና ድማ ልዕሊ 700 ሚልዮን ብካልእ ኣዘራርባ ከባቢ $1 ቢልዮን ይዋጋ እዛ ነፋሪት እዚኣ ሓንቲ ካብቲ ክትረም ዘይትድለን ኣዝያ ርሒቓ ክትቅመጥ ዘለዋ ንብረት ናይ ኣሜሪካ ከምዚኣተን 16 ዲግሪ ዘለዎ ኣብቲ ማእከላይ ምብራቅ ድማ ሓንቲ እዚኣ ነይራቶ ምስሊ ስለዚ ከም ትሪእዎ ዘለኹም ክንዲ ምንታይ ድፍረት ናይ ኢራን ሓደጋ ወዲቕዎም ከም ዘሎ ስምዖም ዛን Modifications for life in the military. The most obvious is this huge disc mounted above the fuselage. This is the rotodome, essentially a giant rotating radar dish. It's 6 feet thick, 30 feet across, and when in use rotates once every 10 seconds. What this does is act as the eyes in the skies for any nearby aircraft. It identifies and tracks friendlies, letting pilots know where their wingmen are to avoid them shooting at one another by mistake. But it also tracks the... So, ከም ትሪእዎ ዘለኹም እዚ ተንቀሳቃሲ ኣብ ሰማይ ራዳር እዩ ራዳር ኣብ ሰማይ ተንቀሳቃሲ እዛ ነፋሪት እዚኣ ተንሲኣ ክትከይድ ከላ
ነቲ ራዳር ኣብ ሰማይ ኮይኑ ኣብ መሬት እንዲ ዝኸውን ራዳር እቲ ዝዓበየ ራዳር ናቶም ኣብ ቀጠር ዝነበረ ወሊዖም ገዲፎም እዮም ኣብ ጆርዳን ዝነበረ ወሊዖም ገዲፎም እዮም ኣብ ኢራቅ ዝነበረ እውን ተሕሪሙ እዩ ስለዚ ራዳራት ናቶም ዓይኒ ዝበሃል ራዳር ዓይኒ ዝበሃል ናይ ኩናት ዓይኒ ናቶም ኣፀልሚቶም እዮም ስለዚ ንዑ ኣፀልሚቶም መታ ቀንዲ ድማ ነዚያ ትሪእዋ ዘለኹም ኣብ ስዑድያ ዝነበረት ኣብ ሰማይ ኮይና ራዳር እትሰርሕ ሓበሬታ ኩሉ ካብ ላዕለዋይ ክፋል ትህብ ዝነበረት ንዓውን ወሊዖም ምግዳፎም እዚ ኣብታ ዓውደ ኩናት ኢራን ዝገበረቶ ኢራን ሓያል እያ ክበሃል ከሎ ነቲ ናይ ነዳዲ ቦታ ወይ ናይ ገለ ንእስራኤል ስለ ዝሃረመት ኣይኮን ዲስ ካይንድ ኦፍ ሃይሊ ስትራቴጂክ ኣሰትስ ክትቅይሮ እንተደሊኻ ንኣብነት ነዚያ መተካእታ ክሰርሕ ዓመታት እዩ ዘድልየካ ባይ ደ ወይ ይብሉ ኣለዉ ከምዚአን ዓይነት ከማንትን ካምፓኒ ምስራሕ ገዲፍዎ እዩ ብሕጂ እቲ ስራሕ ክጅምር ዘለዎ እዮም ዝብሉ ዘለዉ ስለዚ ኣሜሪካ ብቐሊሉ ክትቆ ዘይትኽእል ክሳራ ወሊድዎ ከም ዘሎ እዮም ዝነግሩ ዘለዉ እምዚ ብኸመይ ተገይሩ እንድሕር ኢልካ ድማ ኣጋይን ኢራን ሶፊስቲኬትድ ሳተላይት ኢሜጅስ ካብ ቻይና ይመፅኦም ከም ዝነበረ ዝንገር ሓደስ እዩ ነዚያ ኣበይ ከም ዘላ ኤግዛክትሊ ኣብ ናይ ቦታ ኮፍ ኢላ ከም ዘላ ኢራን ብዘለዋ ቴክኖሎጂ ጥራይ ክትበፅሖ ይትኽእል እያ ክትሃርማ ትኽእል እያ ዕላማኣ ኮኦርዲኔትስ ናታን ኩላን ተነጊርካዮም ካርሞ ይኽእሉ እዮም ግን እቲ ሎኬሽን ናታ ኤግዛክትሊ ፕሪሳይስሊ ክትፈልጦ ግን ኢራን ምስ ዘለዋ ናይ ቴክኖሎጂ ሕፅረት ክትበፅሖ ይትኽእል እያ ስለዚ ራሽያ ዲ ድሕግዛ ዘሎ ቻይና ዝበሃል ኣብዚ ዝርአ ኤግዛክትሊ እቲ ድሮናት ናቶም ሚሳይላት ናቶምን ታርጌት ገይሩ ዕላምኡ ንክሃርም ናቪጌሽን ሲስተም ክህልዎ ኣለዎ ኮኦርዲኔትስ ናይቲ ዕላማ ድማ ክህልዎ ኣለዎ እዚ ድማ ሓያል ስለያዊ ሓበሬታ ፅሩይ ዝኾነ ንፁር ዝኾነ ኮኦርዲኔትስ ክወሃበካ ክኽእል ኣሎ እቲ ድሮንካ ዲ ሚሳይልካ ዕላምኡ ክሃርም ትኽእሉ and that's where the China and the Russia help ዝበሃል ዘሎ ዝመፅእ ዘሎ ብዘይ እሱ ኣድማዒ ዝኾነ ኩናት ክትገብር ኣይትኽእልን ኢኻ that's why ድማ ኣሜሪካ ኣብ ልዕሊ ራሽያ ይኹን ኣብ ልዕሊ ቻይና ብተደጋጋሚ ትዛረብ ዘላ by the way ኣብዚ እውን ሓንቲ ቪድዮ ከቕርበልኩም እየ ንደብዳቤ ፅሒፍሉ ነይሩ ዶናልድ ትራምፕ ንመራሕና ቻይና ብዛዕባ እዚ ጉዳይ እዚ ቢካዝ ተሰሚዕዎም ኣሎ እዩ ክዓብጥዎ ሓሳቡ ስለ ዝኾነ ሓንቲ ከምዘየጋጠሞ ይዛረብ ኣሎ እምበር ከም ሕሱም እዩ ተሰሚዕዎም ዘሎ ከም ሕሱም Also tracks the enemy in the air, on land, or at sea, letting friendly pilots know what they need to shoot at, where it is, and where it's going. When flying at 30,000 feet, that radar has a range of 120,000. ብሓፈሻ ነዚ ፕሩቭ ንምግባር ዝተጠቀምሉ ታክቲክ እዩ ኣበይ ከም ዘላ ዘነፈሪት ኣበይ ከም ተሓረመት እዮም ዝነግሩ ዘለዉ ኤግዛክትሊ ንሳ ከም ተሓረመትን ምድንጋር ከም ዘይብሉ ንኸተነፅር ክትክእል ኣለካ these are all evidences, proofs. 16 of them anywhere in the world. In other words, it is an extremely valuable piece of kit. The US Air Force currently ብሓፈሻ ከም ትሪእዎ ዘለኹም እዚ ኤርፖርታት እዚአን እዚ ዓይነት ስትራቴጂካዊ ኣሰትስ ክትንከፍ ምኻሉን ክህረም ምኻሉን ብሓቂ ንኣሜሪካ ከቢድ ክሳራ እዩ ኣብ ሙሉእ ዓለም ድማ 16 ሓባ ጥራይ ዘለዎም ካብኣተን እዮም ክንደይ ክፋል ሃሪሞም ከም ዘለዉ ኣይደኖ ሓንቲ ድዮም ክልተ ሃሪሞምሎም ኣለዉ and this is very important information. Only has 16 of them anywhere in the world, 6 of which are based in Saudi Arabia. The last E3 was produced in the 90s, so technically it is priceless. But replacing one with a newer version, the E7, costs in the realm of $700 million. And the US Air Force is going to have to replace one, because on March the 27th, Iran managed to destroy an E3 during an attack on this airbase. Here you can see the aircraft before the ብሓፈሻ ኣብዚ ቦታ እዚ ኣይተዓወቱልን ክንደይ ከም ዘለዋ ይነግሩ ነይሮም ሽዱሽተ ኣለዎም ኣሜሪካ ኣብ ስዑድያ ጥራይ ካብዘን ናይ ራዳራት ማለት እዩ ካብዘን ሽዱሽተ ሓንቲ ጥራይ ክረኽቡ ክኢሎም ስለዚ ኣትሊስት ፕሩቭት ኮይና ዘላ ሓንቲ እያ ብሓፈሻ ከም ትሪእዎ ዘለዎም ግን እዚ ናይ ኢራን ሶፊስቲኬሽንን ሓይልን ዘንፀባረቐ እዩ ንኣሜሪካ ብከምዚ ደረጃ ዝደፈራ ኣብ ዓለም የለን ክሳብ ሕጂ and this is also creating ናይ ኣሜሪካ ናይ ኢራን ሱፐር ፓወር ክትከውን ከም ትኽእል ዝበሃል ዘሎ ዝገብሮ ዘሎ ንሱ እዩ ብተደጋጋሚ እቲ ኩነታት ኢራን ነቲ ዝመፃ ዘሎ ኩናት ሕጂ እውን እንተኾነ ክሳዕ ክንደይ ድልውነት ክህልዋ ይኽእል ዘለዎ ዓቕሚ እንታይ ይመስል ንቐፅል The 1979 revolution. And when I speak to both parties, both folks in Tehran and here, it's clear that they much prefer to do a deal. I don't think anyone really wants to go back to war. That doesn't mean we're not going to go back to war, but I think there's a sense now that the momentum could be shifting more towards a transfer from hot conflict to cold conflict. Iran is digging for missile launchers. There's satellite imagery showing front-end loaders seen digging rubble, digging up rubble, digging through rubble from those tunnels that had been struck and blocked by U.S. and Israeli forces. Is that to be expected in your view in the midst of a ceasefire, or does that indicate something else?
ሕጂ ከም ትሪእዎ ዘለኹም ብሓፈሻ ኢራን ዋላ እኳ ናብ ሰላምን መዕለብን ናይቲ ኩናትን ክትከይድ ትደሊ እንተላ እቲ ኩንነት ግን ንዑ ዘኽእሎም ወይ እውን ንዑ ናብኡ ንኸዱ ብቐሊሉ ኣፍ ደገ ዝኽፈተሎም ኣይኮነን ኣብ ልዕሊኡ ኢራን ከምዚ ኣፅዋር ትኽእታላ እዚ ቅቡል ዲ ኣብ ግዜ ምቁራፅ ናይ ተቕሲ ይብሉ ኣለዉ ተሓሶት ናቶም እቲ ሂፖክራሲ እቲ ምስሉይነት ናቶም ክነግረኩም እየ ንሳቶም እንታይ ይገብሩ ኣለዉ ኣብዚ ረኣዩ that he is preparing for another big splashy bombing campaign. And then I think you see he's laying the foundation on the backside of this to just declare victory and walk away. Let me show you a couple. We've talked about that there's been a tremendous amount of airlift continuing on. Ever since the ceasefire started, there was a huge amount of C-5, C-17, C-130 aircraft traffic that has been going back and forth from our disparate bases to some of the more regional bases where a lot of these attacks are occurring. ከም ትሪእዎ ዘለኹም ኣዝዩ ገጅፍ ዝኾነ ወተሃደራዊ ምንቅስቃሳት ብነፈርቲ ኣፅዋራት የንቀሳቀስዎም ዘለውን እዚ ዋሕዚ ነፈርቲ ናይ ካብ ጀርመን ድዩ ካብ ለንደን ድዩ ካብ ጋልኦት ዘለዎም ቤይዛት ካብ ተበጊሶም ኣሜሪካ ብብዝሒ ኣፅዋር ናብ ማእከላይ ምብራቅ የቕርቡን የእትውን ከም ዘለዉ እዩ ዝንገር ዘሎ እዚ ድማ እንታይ እዩ ኢራን ካብ ጎዳጉድናታ ካብ ውሽጢ ዓዳ ተውፅኦ ዘላ ገበን እዩ ኣሜሪካን እስራኤልን ዝገብርዎ ግን ከም ቅዱስ ተግባር ማንም መዛረባ ርእሲ ይኮነን ስለዚ ናይ ብሓቂ እቲ ዘለዎም ኣጠማምታ እቲ ኣገባብ ሪፖርት ምግባር ናይ ብሓቂ ዝሕዝን እዩ ግን it is what it is man more regional bases where a lot of these attacks are occurring some reloading apparently is also going on with some of our naval assets as well, which would be a requirement because you would have to restock everything to something close to the same levels you had prior to the initiation of this on the 28th of February. Now, I have it from two separate sources with access to what's happening on the ground in the Middle East from U.S. forces, and one from an allied source that has direct knowledge of what the U.S. plan is. And all of them are saying something similar in that it appears that the U.S. is planning, once the ceasefire is over, and whether that's at a date we choose or at the end of the 2 weeks, who knows, who can say, that there's going to be a massive, huge, concentrated bombing campaign. ኤግዛክትሊ ነዛ ምኩራፅ ናይ ተኽሲ ናይ 2008 ነራ ንሳ ምስ ተወድአ ድዩ ቅድሚኡ ድዩ ድሕሪኡ ድዩ ኣሜሪካ ንሓደ ገጅፍ ዝኾነ ንኢራን ንምድብዳብ ትዳሎ ከም ዘላን ኣፅዋራታት ትመልእ ከም ዘላን እቲ ጉዳይ ድማ ኣገይን ዝጎደሎም ኣፅዋራት ወዲልዎም ዝነበረ ነገራት ንምምላእ ይጥቀምሉ ከም ዘለውን ገጅፍ ዝኾነ ደብዳብ ንክገብሩ ይዳለው ከም ዘለውን እዩ ዝንገር ዘሎ ዓለቕ ዝበሃል ንዓለም ሕጊ ምቁራፅ ናይ ተኽሲ ገለመለ ዝበሃል ኩሉ ታክቲክ ናይ ኩናት እዩ ንዓታቶም ስለዚ እዚ ወሪድዎም ዘሎ ክሳራ ዶናልድ ትራምፕ ምስቲ ዘለዎ ኣንነትን ትዕቢትን ክዋሓጠሉ ዝኽእል ኣይኮነን ብዙሕ ክሳራታት ወሪድዎም ስለ ዘሎ ከም ትሪእዎ ዘለኹም ገጅፍ ዝኾነ መጥቃዕቲ ንምግባር ይዳለዉ ከም ዘለዉ እዩ ዝንገር ዘሎ እዚ ድማ ካብ ብዙሕ ቦታታት የደምፆ ዘለኹ እቲ ሓበሬታ they are just preparing for bigger war እንተወሓደ ዋላ እውን ክስዕሩ እንተዘይከኣሉ ንኣብነት ሕጂ ቀሪበን ዘለዋ ኣብቲ ቦታ ትራይረይዎም ክንምንታይ ኣፅዋራት መራኸብ ኩናት እውን ቀሪቦም ከም ዘለዋ ኣብቲ ከባቢ ማለት እዩ So there is this huge armada, and then yeah, I mean these people are really preparing for big war. Fives as well. The unmanned aircraft that we talked about, the drones. You got refueling aircraft that can stay up in the air 24 hours a day sometimes, and also the surveillance aircraft that can do something very similar. So ገጅፍ ዝኾነ ወታደራዊ ዓቕሚ ኣዳልዮም ከም ዘለዉ ነቲ እንታዮም ዝብሉ ዘሎ ነቲ ብሎኬድ ዘድልዮም እዩ ዝብሉ ብሎኬድ ኣይኮነ እዚ ካልእ ኩናት እዩ እዚ ኩሉ ዝዛረቦ ዘሎ ታክቲክ ናይ ኩናት እዩ እንታይ ግን ይገብሩ ኩሉ ግዜ ነታ ምስጢር ኣይብፅዋን እዮም ልክዕ ኣካላት ናይቲ ወታደራዊ ዓቕሚ ዝፎክስ ኒውስ ይበሃል ኣካል ናይቲ ወታደራዊ ኩናት ናቶም እዩ ስለዚ ነቲ ታክቲክ የብለካ ተርዲኹም ኣለዎም እቲ ቀንዲ ስትራቴጂ ሕጂ ብሎኬድ ምዃኑ ነቲ ህዝቢ ነቲ ባሕሪ ንምዕፃው ኩሉ እዚ ወታደራዊ ምንቅስቃስ ዝገብርዎ ዘለዎ እዩ እቲ ዕላማ ግን ኩናት ክገብሩ እዮም ዝዳለዉ ዘለዉ ስለዚ ኣገይን እቲ ታክቲክ እስከመይ ገይሮም ኣብ ሚድያን ኣብቲ ኩናትን ይርይዎ ሰብ ግን ፈሊጥዎ ኢሎም እዩ ከም ትሪእዎ ዘለኹም ካብ ውሽጢ ሪኦም ቅድሚ እቲ ፕሮፓጋንዳ መሽን ዝዛረቦ ቅድሚኡ ንፁር ዝኾነ ሓበሬታ ንረክብ ስለ ዘለና ብዙሓት ክኢላታትን ረቂቕ ሓበሬታ ዘለዎም ማይክሮፎን ስለ ዘለዎም ሚድያ ስለ ዘለዎም ካብዚኣቶም ኣይንፅበዮን ኢና ካብዚኣቶም ግን እንታይ ንፅበ ካብዚ ፎክስ ካልእ ካብዚ ሜንስትሪም ሚድያ ፕሮፓጋንዳ ናይ ትራምፕ እንታይ ከም ዝመስል እንታይ ይብላ ኣሎ እቲ ስታብሊሽመንት ነቲ ኩናት ክሓብስ ዝደሊ ዘሎ ወይ እውን ካልእ ዕላማታት ዘለዎ ብኸመይ መንገዲ ይሕሱ ከም ዘለዎን ብኸመይ መንገዲ ከታልል ይፍትን ከም ዘሎ ኢና ንርኢ ዘለና ስለዚ ካብዚ ሜንስትሪም ሚድያ ንወስዶ ኩሉ ግዜ ታክቲክ ናይቲ ፕሮፓጋንዳ ናቶም እንታይ ዓይነት ዳይሬክሽን ይሕዝ ከም ዘሎ ክትመሃር ኣለካ
እቲ ሓቂ ግን ካብኡ ዝረሓቐ እዩ መብዛሕትኡ ግዜ ንእሽተይ ክፋል ናይቲ ሓቂ እንታይ ይብሉኻ ሓፂንን ኣፅዋርን ይእትውዎ ኣሎ ንምንታይ ይእትውዎ ኣሎ ግን ኩሉ ግዜ ምክንያት ኣይነግሩን እዮም ጌጋ ምክንያት እዮም ዝነግሩ ምክንያቱ ምስጢር ናይቲ ውግእ ከቃልዕዎ ስለ ዘይደልዩ ነቲ ህዝቦም ብኸመይ ተሽክዖ ብኸመይ ተታልሎ ይነግሩ ኣለዉ እቶም ነቲ ኩነታት ነቲ ኣካይዳ ዝፈልጡ ናይ ቀደም ወታደራዊ ጀነራላት ዝነበሩ ኮነሬላት ዝነበሩ ናይ ስለያ ናይ ሲአይኤ ሰራሕተኛታት ዝነበሩ ኣብ ሚድያ ስለ ዘለዎ ሎሚ ንዑ ይነግሩኻ ካብ ወፃኢ ድማ ካልኦት ዓለማት ናይ ካልእ ሳተላይት ሓበሬታ ዘለዎም ድማ እንታይ ምዃኑ ይነግሩና ኣለዉ ብሓፈሻ ከም ትሪእዎ ዘለኹም ናበይ ገፅና ንኸይድ ከም ዘለና ናይ ብሓቂ ከቢድ ዝኾነ መድረኽ ይፅበየና ከም ዘሎ ይፅበ ከም ዘሎ ንማእከላይ ምብራቕ ብፍላይ ኢራን ግን ካብ ዝሓለፈ ዝኸብድ ነገር ክመፆም ከም ዘይክእል ይፈልጡ እዮም እቲ ነገራት ድማ መብዛሕትኦም ከም ዝብሎ ኢራን ብዝበለፀ መንገዲ ክትዕወተሉ ትኽእል መንገዲ ኣብዚ ሕጂ ዝመፅእ ዘሎ ኩናት ክኸውን ከም ዝኽእል እዮም ዝነግሩ ምክንያቱ ኣሜሪካ ካብቲ ቅድሚ ሕጂ ዝገበረቶ ዝፍለ ክትገብሮ ትኽእል ነገር የለን ኢራን ግን ክትገብሮ ትኽእል ነገር ኣለዋ እንተወሓደ ቀይሕ ባሕር ክትዓፅዎ ትኽእል እያ ቀይሕ ባሕር ተተዓፅዩ ኣብ ቁጠባ ናይ ዓለም ዓብ ዳመጅ ክገብሩ እዮም ፀብለልትነት ናቶም ድማ ከረጋግፁ እዮም ናይ ሎም ኣርእስቲ ኣብዚ ክንውዲና ፕሊዝ ላይክ ግበሩ ሸር ግበሩ ርእቶኹምን ሓሳብኩምን ግደፉ እናበልኩ ክሰናብተኩም